ዩ ኖው፣ እንታይ ገዲሽና ንሕና? ዋላ ናትኩም ናይ ችቼን ጉዳይ ኣይኮነን። ችቼ ብውሽጢ ጸሓፍሉ ንዴቭ ብፕራይቨት። ራእዮ። ኣንታ ምቀኛ ሲ ካብ ቀረባ እዩ ዝበሃል ሓቂ። ኣታ ኣነ ናትኩም ምኽሪ ኣይሰምዕን እየ ድሕሪ ሕጂ። እምበርከ ዴቭ ብፕራይቨት ተጀናጀኒ ክትብለን ጸኒሕካስ ሕጂ ብዚ መጺኻስ ኢን ፓብሊክ ክትጅንጅና ደሊኻ ንችቼ? እንታይ ኣለዎ ጸገም? እሞ ኣነ ክቡር እኮ። ስምዕኒ፣ ስምዕኒ። ደሓን ናይ ዴቭ እምነትካ ካሊእ እዩ። ኣሓ፣ ከይደ፣ ከይደ፣ ግደፉኒ፣ ኣኽ። ቻው፣ ጉድ ናይት። ሊዶይ፣ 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 ተረጋጊ። ሊዱ፣ ሊዱ። ኣይትምከሩ። ሊዶይ፣ ሊዶይ። ሓድና ልቻት ወይ ሓድና ልቻት ወይ ሓፂን ሓዚ። ደሓን ኪድዮም፣ ክጎዩ እዮም ግን፣ ኪድዮም። እዞም ዓሌታውያን፣ ኪድዮም። ኣደ ኣውራጃውን እዮም ኩሎም። ቀዲሐ ኣብ ዩቱብ ክሰቕለክ እየ፣ ስቕ በል። ኣይትምከሩኒ። ዓሌታውያን እዮም ኩሎም። ዓሌታውያን እዮም። ስምዕዮ። እዚ ዩዘር ኣውፅዮ፣ ይላገፅ ኣላ፣ ደይ ትሙት። ኣውፅዮ፣ ይላገፅ ኣሎ። ተስምዓኒ። እንታይ ይብል ኣሎ ጋይዝ? እንታይ ይብል ኣሎ? ኖ፣ ኖ፣ ናይ ቀዲሑ ገለ ኣምፂዎም ገለ መለሲ፣ ሕጂ ሓንሳብ ከፍቶ፣ ሓንሳብ ዓፅዎ። ኣንጥሪ፣ ኣንጥሪ፣ ወይ ይስሕቕ ኣሎ። ይስሕቕ ኣሎ። ዋ ዘሎ እዚ ዩዘር። ኤክስኪ፣ ኤክስኪ፣ ድሮ ኤክስኪ ኮይኑ እዩ፣ ምሾ? ናይ ኤክስ ኣይኮነን ዘሎ፣ ኤክስ። ከይደ ጋይዝ፣ ከይደ። ኤክስ ኮይኑ እዩ። ናይ ሊደይ፣ ሊደይ፣ ሊደይ ከይትኸዲ ፈረስ እንዲ። ሊዱ፣ ሊዱ። ትኸዲ። እንታ ኣነ ኣብዚኣ እተዊ፣ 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 ኣብዚ ኣሎ፣ ክንደይ ኣለዉ? እስከ ሓንሳብ ገጽ ክበዓብ እዩ። ኣነ ፍቕሪ ክነግረኩም ብዛዕባ ሊዱ፣ ፍቕሪ ዓይነት ክነግረኪ። ብራቮ። ናይ ፍቕሪ ናይ ደቂ ሰባት ፍቕሪ ናይ ነገርኩ ግናት ኣንቲ ባገድሽና ነ ዋ። ሊዱ። ተጀናጀኑ ፕሊዝ። ሊዱ፣ ሪስፔክቲ፣ ሪስፔክቲ ኣይሕልውልክን እምበር ምኸድኪ። ፕሊዝ። ኣነ እኮ ብዛዕባ እኮ ኣይዛረብን እየ ዘለኹ። ተሓቢአ ክሰምዕ ዶ ጋይዝ ዋላ እንታይ ክገብር ሕሸኒ? ነ፣ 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 ዋ። እዛ ቆልዓ፣ ኣንተ ቆልዓ ሪስፔክቲ ኣይሕልውልክን እምበር ምኸድኪ። ትማል ስርኢና ኢና። ኣብኣ ከድካ ስጥሕቲ ክዳን ፍዝ ክትብል ኢኻ። ይወፅእ ኣሎ፣ ይወፅእ ኣሎ ጋይዝ። ጉድ ናይት፣ ክኸይድ እየ። ፕሊዝ፣ ዋላ 1 ሚኒት ክሰምዖ ፕሊዝ። ቻው። ወፂ የለን፣ የለን፣ ወፂ። እተዊ፣ እተዊ። ሰበይተይ እንድሃለለይ ቀስ ጌርካ ርዳያ። ሰብኣይኪ ድዩ? ምልስ ምስ ኣብዚሑ እኮ ኣብዚ ገዛ ስኽ ክትመጽእ ከለኺ። የኒ። ያ፣ ሰብኣይ my husband እዩ። ኣይፈለጥናን ጸኒሕና ኢልና ኢና ንሕናስ። እንታይ ዝገብር ኣማላለስ ኣለኹ። ብፍላይ ኣብዚ ዘለና ታሕቲ ከዓ ሳሙር ትብል ከዓ ደሪቓ ድያ ዘላ? ዋላ ስእሊ እያ ጌራቶ ዘላ። ስእሊ እዩ። ስእሊ እያ ጌራ። ከተስደና። ስእሊ፣ ቪድዮ ኣይከፍት እኮ እያ፣ ተታሒዛ እኮ እያ። ያ። ያ፣ ኤኒወይ፣ ሕጂ ብዛዕባ ናይ ፋንን ናይ ሊዱን ዘመሳስል ኣለዎ ምሽ ኢለ። እንታይ እዩ ዘመሳስሎም? ሊዱ፣ ዋው፣ ዌልካም፣ መፅያ ከማነይ። ሊዱ ክትሓርቕ ከላ ርእሳ እያ ትሕዝ። ፋኒ ክሓርቕ ከሎ ከዓ ርእሱ ይሕዝ እዩ። ኣነ ገድፈኩም። ከምኡ ክብል። ዋ፣ ናበይ ፅንሒ እንዶ? ዋ። ናበይ ኣደ? ናበይ ኣደ? ናበይ ኣደ? ዓዲ ጸጥ ኢላ። ሰላም ተመጽኣ ኣብ ዋና ገዛ ድመጸሉ ስቕ ኢልኩም። ኣብ ድሕን መጻኻ ሓንሳብ። እምበር። ኣስማይት፣ ኣነ ብእውነት ሰማይ ይጽቀጥቅም በልኩኺ፣ ግን ክትልክምና ኢኺ። ብእውነት። ሓባ ንኸውን፣ እንታይ ጸገም ኣለዎ? ኣጸቒጥና ከለና መጽቀጢ ኢና ንኣሊ ዘለና እምበር። ደሓን፣ ኣነ ቀጢን ጠባይ እንዲ ክትቅይር ንጻር ዘለኹ ነበር። መይተ እንዲ ዘይጻረፍ። ዌልካም ልድዮ ማዕረ። እዚ ወዲ ዮኒ ዝበሃል ወዲ ክጽዋዕ ጸኒሑ። መን? እንታይ ዮኒ ዝበሃል? ዮኒ ጋሽን ካሳ። ሽንጋ ኣይትፈልጠካን እያ? ወይ ጉዳይ። ኣነስ ናበይ ገጽ እየ ዝጠፍኦ? ደሓን። ዮኒ ሽሙ። ኣቲ ስኺ ሽም ሰብኣይኪ ጠፊእኪ? ዋ። እውይ። ኣስማይት እዛ ጉዳይ ናበይ ገጽ እያ ሕጂ? ፊሊ። ፊሊ ዶ ሓቀይ ትብል ነርካ? ኖ፣ ኖ፣ ፊሊ እቲ ሓደ እንድዩ። ኖ፣ ዮኒ ሽሙ ኣጋጣሚ ኣስማይት ኣይኮነን፣ ዋ። ዮኒ ግደፍ ኮይኑ ጽናሕ። ሕጂ ደኣ ሊዱ መጺኣትና። ስማዕኒ፣ ኤኒወይ፣ ደሓን ትዛረብ እሞ ሊዱ። ሊዱ ተዛረቢ። ዲኬይ፣ ኩዊን መፅያ ትብል ፀኒሕካ፣ ኣብ ታሕቲ መፅያ ኣላ ኩዊን። Yes. ባዕልኻ ኢኻ ትብላ ዘለኻ፣ ኣይበለን። Your Highness። ኖ፣ ከምኡ ኢሉ ፅሒፉ ኮመንት። I did, I did, I did, I did. Okay. ዲኬ ሎንዶናዊ፣ ዲኬ one of the ባድላ ክበካ ኢልካ ንኸማን ናይ ታሽሚ ጌርካ፣ ክዳውንቲ መሊና እዩ ዘሎ ማኪና ዶ ከይትብል። ክሳብ ኣብ ሊደስ ዳሃለኻ ደደለኻዮ። Just ጋይዝ፣ ኣነ ንሊዱን ንፋኒን ክገድፎም ደልየ ስለ ደለኹ ብሩኹም። ኖ፣ ኣነ እውን ክድቅስ እየ እኮ፣ ጋይስ፣ ብሓንሳብ ኢና ንከይድ። ልዋም፣ ልዋም ግደፍ እንደ ልዋም እዚኣ ከምዚኣ ጠባይ እንደ ግደፍ እያ። ኣድምፅዮም፣ ዝወሃብ ሓሳብ እንተለካ ከዓ ሂብክ ደግፍዮም። ወይ ዲከይ ክትፈቱ በለካ ለኽዓካ ኣታ ፍጡር። ኖ፣ ኖ፣ ኣስማይት፣ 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 ናትኩ ጉዳይ ኢልና ኢና። ካብቲ ማእኸል እንዳዳሽን ጉዕ በሊዑ ዝዓበየ ሰብኣይ ክሳብ ነምፀልኪ፣ ጠባይ ግበሪ። ጠባይ፣ ፕሊዝ። ሰይቲ ሰብኣይ ትሓትት ኣለኻ፣ ኣይተረዳእካ። ኖ፣ ኖ፣ ኣነ እንታይ ክሓትት፣ ካብ እንዳዳሽን ከምፀልኪ ኢለ ኣነ። ዳሽን፣ ስቕ ሕጂ ተዛረቢ ጓለይ ኣሞረ። ወርደና። ኣይወደክን እጆኻ ማዕረይ፣ ማዕረ ክንዶ ከይትፍራሕ ብጓል። ሆ፣ ሚት ገብ። ስቕ ስቕ ኢልኩም ኩላትኩም። ሊዱ ኸ? ጸሎት ክንገብር፣ ጸሎት ንግበር፣ ጸሎት ክንገብር መወዳእታ ማዕጾ እኮ እዩ። በቃ ጸሎት ግበር በቃ። ኣይ ሊዱ፣ እንታይ ኢላ ሊዱ ስቕ ኢላ? ወይ፣ ወይ፣ ብላክ። ያስ ዲክ። ሕጂ ንስኺ ኣብ ታሕቲ መፂኺ ሱቅ ክትብሊ ፅቡቅ ኣይኮነን። ተዛረቢ እሞ ንሕና ሎማዓንቲ መደምደምታ ክንገብረሉ ኢና እዚ ጉዳይ። ኣታ መን ኣውፅእዋ? ኣላ ኣባ። ጉዳይና ተዓፅዩ እኳ እዩ፣ ወዲና እኳ ኢና። እዚ ናትኩም ጉዳይ ድሓን፣ እዚ ናይ ፍናን፣ ኣነ ሊድያ በቃ ሎሚ ናይ ልባ ተዛሪባ ሰብ ከድምፅ ኣለዎ። ወላ ፍናን ሎሚ ዓቕሊ ገይሩ። ፍናን ፅባሕ ፆም እንድዩ? ካብ ፅባሕ እኒው ከምዝታት ገለ የለን። በቃ። ፅናሕ እሞ ኣነ ክወርድ እየ፣ ክወርደልኩም እየ ኣነ። ኣበይ ድዛ ቆልዓ ዓዳ? ኣታ ወላ መነኮሰ ይኹን ንሱ ጉዳይና ኣይኮነን። ፍናን። ዳዳ ሽም ኢልካ ኢኻ ጉዕ በርበረ ኢልካ እሞ ኣነ እውን። እዋ፣ ጓል ሰንዓፈ እያ፣ ሰላም። ኖ፣ ነታ ኣስማይ ትበሃል ኢና እኮ ካብ እንዳዳሽን ከነምፀልኪ ኢልና። ኣበይ፣ I don't know፣ ግን እቲ ናይ እንዳዳሽን ሰብ እዩ። እቲ ጉዕ ዘለዎስ ናተይ ዓዲ ጥራይ እዩ ማለት እየ። እቲ መርሓ ጎዳ እሱ ጥራይ እቲ ዓዲ ሪኸዮ፣ እሱ ጥራይ ማለት ካይትስሕት ኢለ። ወይ፣ ሰባት ከማስ ኢኹም ከምኡ ተቐይርኩም ከምዚ ወሪድኻ። ምን ወሪዱ? ፍናን፣ ፍናን፣ ሕጂ እንታይ መስለካ? ብቐዳማይ ተረዳዲእና እንዲና፣ ሕጂ ካብ ፅባሕ ምሸት ማለት እዩ። እዚ 55 መዓልቲ ፆም እንድያ ደላ። ሕጂ ጉዳይካ ብሰላም መገዲ ፈቲሕካ ፆምካ ክትጅምር ፅቡቅ እዩ። ሕጂ ኣይፀውምን እየ። ከመይ ማለት ኣይፀውምን እየ? እዚ ኩሉ ሃይማኖት ትብል ነርካስ ኣይፀውምን እየ ሕጂ? እንታይ ኮንክ ደኣ? ሓደ ኣምሓራይ ቀሺ ክሰብኽ ሰሚዐ ሲ፣ ባእሲ ተሃልዩኩም፣ ቂም ተሃልዩኩም፣ ጽልኢ ተሃልዩኩም ከይትጾሙ ኢሉ። ነ፣ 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 ደሓን ኣምሓራይ እሞ ይቕረበሉለይ ዘይትብሎም እቶም ዝቐየምካዮም ዝተባእስካዮም ገለ? ፍናን ምስ ወላ ሓደ ተባኢሱ ይፈልጥን እዩ። ሓቂ ዝነገሮ ምህልው ጸሊኦም ምኾኑ ናቶም ከኣ ደሓን ጸገም የለን። ኣስምየ። ብላክ ጥራይ፣ ብላክ ሕጂ ተቐይማትልካ እንተልያ ግን ወላ ኣነ ክጾማ ኣይፈቅደልካን እየ። ሉሊ ቀምባር። ወይ ሓቦ ቲፋ ክትኣቱ። ሓቦ ግደፍካ ይውሰነልካ። እንታይ ደኣ እንተ ጽላዕላዕ ኢልክ ጌም እንዳጸወና። ኣይኮነን፣ መን ሽሙ ክትመጽእ ደሊና ኢና ደይተቐበልናካ ሓቦ ዓይነይ። ብላክ ኤምፓየር ክትመጽእ ስለ ዝደለና እያ። ደሓር ካሲ ማዕረ ክንዱ ኣይትሰከፊ። ዋ፣ እንታይ ኣብ መንጎ ፍቕሮም ዝኣተኽዮ ነገር ኣለክኒ? ዋ፣ ኣታ ሃለው ደዓ። ኣነ ዕጽፍ ዝርግሕ ዝብል ኣለኒ። ንዓኺ ዘይበልኩኺ። ከም ዘባእስኪም ክንጉስ በቃ ተሸውቁ ኢልክሲ ክትመጽእ ኣለዋ ንዓ ውጻእ ኣረጋግኣያ ዶ ገለ ዶ። ናይ ዋ። እሞ ትበክል ነይራ እንድሕር ኢሎም ረቢሾሙኒ ብኮመንት ናተይሲ ትበክላ ንዒ በጃኺ ገለ እንድሕር ኢሎምንሲ ንዓኺ ዳያ ክብሎ እንታይ ደኣ እሞ ክገብር ኣማራጺ እንታይ ደሞ የብሉን። እንታይ ጌርኪ ረኽሞ እስኺ? ኣታ ፋኒ ንዓ እንዶ ኣንቱም ንዑ እንዶ ተዛረቡ እስኹም ጋይዝ ንዑባ ግደፍዎም። ያትርስቲ ኣሪጉ ኣሪጉ እቶም መስምሽ ተጓሒፉ እዩ ግደፎ ሕጂ ሃዋኡ። ኣይ ናይ ርእስቲ እዚ ዘሎ ሕጂ። ኦ፣ እዚ ናይ ልዋም እናታን። ኦኬ፣ ተወዲእዋ ማይ መስሚ። እዚ ዕቡድ ፋኒ ከዓ ንምሕረት ኣውርደልካ። ኣሜን፣ ኣሜን። ዕቡድ። እዋ፣ ዕቡድ ምዃን ኣሚኑ፣ ፍናን። ኣቤት፣ ኣቤት ሳምሪ። ዕቡድ ምዃንካ ኣሚንካ። ኣሜን እኮ ኢለ። ኣሜን። ዝዓበደ ኤርትራዊ ኣሎ ድዩ? ጽድቂ እኳ እዩ ዝሕሰብ። ኤርትራዊ ጥዑይ ዘለኩም ኮይኑ ዝስማዓኩም ብምሉኹም ብ5 ሚልዮንኩም ሕሙማት። ኣነ ጥዒት ኣለኹ፣ ኣነ ጥዒት እየ። ኣብ ቲክቶክ ዘለዉ እውን ሕሙም። ፋና ዓርከይ ጉዕዞ ትዝክሮ ኣለኻ? ናይ ምንታይ ጉዕዞ? ዓዲ ቀይሕ ዝነበረ ተጸልሉ መጽሓፍቲ ገለ ዘንብብ ንፉዕ። ጉዕዞ፣ የ። ጽልሉ ኢሎም ሓደ ግዜ ሲ፣ ኣየ ኤርትራውያን ቀዲመ ምፅላል እየ እምበር ኩሉ ሰብ ከፅለል ኢልዎ ይብል ነይሩ ማለት እዩ። ቀዲመ ምፅላል እየ ሓደ እምበር ኩሉ ሰብ ከፅለል እዩ። እሱ ስፖርት ገለ ሰርሕ ደንጎላ ገለ ብጣዕሚ ብጣዕሚ ኣብዚ ፅቀት ገለ ንፉዕ እዩ ነይሩ ትምህርቲ እኮ ከምዚ ገለ ነይሩ። ሓደ ናፍቀኪ ይብለኪ ኣሎ መልስሉ። ዓዲ ቀይሕ ዲኻ? እሺ። ኣነ እንዳ ቤት ወልደ መለስ ትፈልጦ ዶ? ናይ በዓል ፊሊ ኮሳትረ። እዋ። ሻመይ። ኣብ ገዞም ኢና ነርና መጀመርታ ቅድሚ ገዛ ምስራሕ ቤት ምና ቅድሚ ምኻድና። ኣቤት ዲከይ። ምሽ ዘብሄር ኢለካ ብቀዳማይ። ኣይፈለጥኩን ኣይፈለጥኩን። ብሩክ ለይቲ ጋይስ። ንዓኺ ደ መፅየ። ፅባሕ ይራኽበና። ንዓይስካ መፅኻ ሓቢ። ኣስሙ ፋኒ ኩልኹም። ማረ ነዚ ሕቤኪ። እሺ ጓል ሰንዓፈ ሓፍቲ። ንዓይ። ኣስማዓይኒ እያ። ማዕረ። ጉናይ ትብሉ ዘለኹም፣ ጉናይ ትብሉ ዘለኹም ሰላም ለይትግበረልኩም ክሳብ ክልተ ዝተርፉ። ቤላ እዩ ኣብቲ ሰብ ፍቅሩ ክገልፅ ጀሚሩ ብቲክቶክ ቤላ እዩ። ኣታ ፋኒ ሓወይ ዓገብ በለለይ። ኣነ ሰይ ሰብኣይ ሓትት ኣሎ ብፍላይ እዚ ሓቡ ዝብል ዘሎ። እሞ ንዓኻ እኮ ኢኻ ትዛረባ ምስቶም ካልእ ሰባት ኣይኮንካን እኮ። ሕጂ ንኣብነት ሲ ሓንቲ ፅብቕቲ ሰበይቲ እንድሕር ኣፍቂርካ ብዓለም ደዲሕርኣ እንዳኸድካ ዘዝፈተውዋ ሰባት ትኳሰቱ ወይ ከዓ እንዳተፃረፍካ ዝበልዋ ኮነ ንዓ ኢኻ እኮ ንዓ እሳ ሪኣክት ትገብር ንዑ ክትቆፃፀሮ ኣይትኽእልን ኢኻ። እዚ ፅብቕቲ ወዲ ዓረብ ጊደፍ ዓብ ሓውካ ክብር ኣያኻ እያ። ስምዓኒ ሓቡ ሓቡ፣ ቀዳማይ ነገር ብሽማግለ እዩ ዝሕተት ኣብዚ ዓድና ኣብቲ ባህሊ። ንዓ እኮ ኢኻ ፍሽኽ ፍሽኽ ኣይትበሊ ትብላ። ካልኣይ ሰይ ሰብኣይ ኢኻ ትሓትት። ንዓ ኢኻ እኮ ትዛረብ። ኣነ ሓቲተ እየ ንፍቕሪ። ዋላ እቲ ዘይሓተትካያስ ዳርጋ ሕቶ እዩ እቲ ቃላትካ ተውፅእ ኣለኻ። ሓቢየኪ ንዓኺ ኢለ እየ መፅየ ገለ። ኖ ኖ፣ ከም መቃልስቲ ሲ ከድንቓ ክፈትዋ ገለ ይክእል። ካልኣዊ እኮ እዩ። ኣይትፍቶ ክትብሎ ደሊኻ ንዑ። ኣበይ ኣብ ሽወደን እንድያ ምግዳስ ኣብያ ትነብር እንዳ ሽዑ ናይ ሓንቃ ሓስብ ነይረ። ኣነ ዳ ብለካ ኣለኹ ወላ በዚ ናይዚ ዓዲ። ሕጂ ዳ ኮይኑ ፍሽኽ ትብል ኣለኺ በላ ንምንታይ እያ ኮይና? ስለ ትሕብየኒ ናይ ፍናንካ። ሓበይ። ሙሉእ መዓልቲ ብዛዕባ ሊድያ ውዒሉ ሕጂ ረኺባታ ተዓድል ተጠቐምላ በላ ስማይ እንታይ ደኣ። እንካ ሊዱ ዛርባ ብሎ ብታሕቲ ተዛረቢ ሊዱ እሞ ደሓን ሕደር። ኣታ እዚ ኩሉ ሰብ ንዓ ክርኢ እንዳ ይመፅኡ 300-400 ቁፅሪ ወሲኹ ትሪኦ እንዲኻ ዘለኻ ፍናን። ኣንታ እቲ ህዝብና ብነብሱ ዕቡድ እዩ ስዋል። ሊዱ ተዛረብ እስከ። ናይ መን ገንዘብ ወሪዱኒ? እንታይ ደኣ ሉሉ ወፅያ ድያ? ኣናና በዛ ሄዋን እዚኣ ከምዚ ሰማይ ከይወርደና ንፈርሕ ኣለና። በቃ ሓንሳብ ኣዛርባ እሞ ንኺድ። ሊዱ። ተደሊኻ ፀገም የብሉን። ኖ ሊድያ ክዓፅዎ ኣይኮነን ደልዩ ክዕልል ንዕልል ኢና ዘለና ንዓኺ ኢና ንፅበ ፀኒሕና። What's wrong with you man? ሕማቕ ኣክት ትገብሪ ኣለኺ ሎሚ። Sorry, I'm sorry. ናላ ግደፍዎ ኖርማል ንዕርፍ። ማስቲ ትርጉም የብሉን ምድግጋም። Okay. Good night, guys. Guys, thank you. ዲኬ ካሰብ ክብለኒ ንዓይ። One second, one second ፍናን፣ one second. እንታይ ኢልክስ ማይ? ዲኬ ማርያ ኣኻ ትፈልጥ ቻው ኪድ። ስምዕኒ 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 እንክሞ ክፈት እዮም ሓንቲ ግዜ ነዚ ሓቡ ዝብል ዘለካ ባዕልካ ትፈልጥ ኢልኪ ደቅስ ሕጂ። እንታይ ገይረ? ዋ ሓቢ ማለት ልዋም ለይቲ ቶርታ ለይቲ በርጌድ እኮ እዩ ትደከለ ድዩ? ኣይፈለጠን። እዚ ከመን ንዕሎም ኣለና። ኣነ ሎሚ ስልጣን ሒዘ ክሓድረ ፅባሕ ተእትየኪል ኣስማይት ዎች። ከዓኒ ፅቡቅ ብረ ለይቲ ይግበረልካ ድኬ ከዓ ሰላም ዘይብሉ ለይቲ። ባይዘወይ ኩላትኩም ሰላም ለይቲ ኣሕዋት። Thank you. ኣስማዓይኒ ንዓኽ ወላ። ያላ good night. ፍናን ድቃስ መፂካ? ነና ኣይመፀን ፅናሕ እንዶ ስኻ ፍናን። ኣነ እምበር ይኸዶ ኣለኹ። ፍናን ፅናሕ እንዶ። Good night ክፀኒሕ እንታይ ቤታ? ክኸዶ እባ ነቲ ድቃስ እሱ ይኮነ እንኮ ክመፀኒ ዘለዎ። እሞ ክትከዶ ዳኻ ዲልኻ? ነብስሄር። ኣንታ ኣስማይት ምሽ good night ኢላ ኣይትኸይድ እንድያ። Good night ኣስማይት። Thank you. ሓሳድ ህዝቢ በዚሕና ኣብዚ ገዛ እኮ። እተን ካልኦት ማሶም good night ክትብሉ እዚ ሩብ ናይ ክልተ ሰባት እዩ ክተርፍ ኣብ መወዳእታ። ተረዲኣኒ ኣላ እኮ እታ ጉዳይ። ብሩኽ ለይቲ ኣነ ከማን ክወፅእ እየ። ብሩኽ ለይቲ ዝዓርከይ። ፋኒ። ለይቲ። ስማዕ እንዳ ወዲ ዓረት ኣነ ከ ኣይርዳእን ምስለካ ብሩኽ ለይቲ ፋኒ ዝራዶ ነገር እንዴ። ኦኬ። ሳምሪ ድያ ተሪፋ? ሳምሪ። ባይ በሉ ጋይስ ብሩኽ ለይቲ። ናይ መወዳእታ ርእይቶ ተለካ ክንሰምዓኪ ሄዋን ስለ ዝኾንኪ። እንታይ እሞ ክብል እየ፣ ንሊዱ ሓፍተይ ጥራሕ የቃናዓላ፣ ሓሳብ ልባ የስምረላ። እሺ፣ ጉድ ናይት። ቴንክ ዩ በለኒ ሊዱ። ቴንክ ዩ። ቴንክ ዩ በልና። ኧረ እሺ ባይ። ኣታ እንታይ ዝኾነት ኢኻ ተቐቢልካ ኣታ ፍናን? ኣወርድ ይባል። ፅፍፍቲ ሕጂ ፍናን ኣነ ኣነ ወርድ ውረድ ሕጂ ፅናዕ ማን። ዩ ኖው ላይክ ለባም ለባም ምፅዋት ገለ ፅቡቅ ኣይኮነን። ኣነ ከዓ I don't like it ከምኡ ገለ መለ፣ ግን I will leave it ንክልቴኹም። ግን እሲ ከምዚ በቃ ናይ ብሓቂ ገለ ሎሚ እስኪ ኣድምፃ በቃ ወላ ሓደ ሰብ ከይሓወስካ ገለ ማለት እዩ። Look, look, look. The minute we're left alone, look, somebody's calling. Look at us. Look, somebody's calling now. Because it's just us. Yeah, ግን do you really have to be jealous, ብላክ? እንታይ ደው ኢሎም እንታይ ፀገም ኣሎ? No, it's not just being jealous. I want you to see, like, ኣንተ ድብለካ ነበርኩስ what it is, is this. For every minute I speak, there's someone calling. And they're doing it on purpose. Yeah. ግን ክሳይ እንዲሞ ብላክ ኣንተ ወይ ሕጂ ገለሲ ከምዚ ገለ ንክዛረብ ሲ ክስታይ ትደፍእ ነርክ፣ which is it wasn't right ኣይኮነን ነይሩ ምክንያቱ Everyone is telling me, like, ስኺ pressure ትገብሮ፣ like, respect yourself, he doesn't like you ገለ። ኣነ ከዓ ክሳዕ ሎማዓንቲ I was under the impression that at least ዋላ ቁሩብ እንተኾነሲ ይፈትወኒ ኢለ ድሓልም ነይረ። Yeah, but they were telling me no. So comment የንብብ የንብብ ነይረ። A lot of people were saying, "No, he doesn't like you. Ask him, ask him." And I asked him and he said no, and that's okay, it's fine. All I'm saying is, Lidu, like, the things that's happened, it's not even good for you. It's not even good for you. It's not good for your name. I don't care about my name. And I don't care. You see, I'm a man, so they can say whatever they want about me. They can demonize it. They can say whatever, you know. It doesn't really matter. ንሽምኪ ግን ፅቡቅ ኣይኮነን ንዓኺ, you know. It's just, they don't really care, you know. ከምዚ okay, leave them out of the law. I'm going out. ኣንታ ዋይ ከዓ accept ጌርካ ኣታ ኣነ ወርድ እንዳበልኩስ ካልእ ሰብ ትቕበል። እንታይ ገለ ክትዛረብ ኢላ ክትኮን ሳምሪ። Okay, ሳምሪ ጎንደን። ሳምሪ። ሕና እኮ ጓለይ ከዓ ትብል ጎን። ሽምግልና ክኸውን እኮ እያ እቲ ክሓግዘካ ቴኪ ሓው። ደሓን ከማ ተኮይና ኣብኡ ፅንሒ ኣታ ካልእ ሰብ እንደይትቀበል ንዓ ገዲፈልክ ደሓን ክኸይድ እየ ሳምሪ። ሊድያ ከምዚ ምሽ ኣሎ። Nikki, I've got your number, right? I'll ring you. I've got your number. I'll ring you. Next time I come to London, I'll ring you. ቦ ግድን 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 ኣንታ እዚ ሕጂ እሞ ባዕለይ እንደ ናብኡ ክመፅእ ከምኡ እንደ ወዲእ ኣለኹ ሕጂ። ኣንተ በይሲ ፍናን እንታይ ነይሩ መስለካ? ከምዚ ኣነ ወላ ኢለያ ነይረ ኦፒኒየን ኩሉ ሰብ እንዳሰምዖ ከምዚ እቲ ሰብ ዝብሎ ዘሎ ነገር ኣሎ፣ ላይክ ኣይፈትወክን እዩ ኣየኽብረክን እዩ ብዙሕ ብዙሕ በቃ ዘይከውን ነገራት። ሕጂ ካብኡ ተበጊሳሲ ከምዚ ይፈትወኒ ድዩ ገለመለ ኣሎ። ሕጂ ንስኻ እቲ ተኣምኖ ስኻን ምሳኻን እንዲ ዘሎ ግን ላይክ ሊድያ ሓደ ነገር እንታይ ኣሎ መስለኪ? እንተ ደኣ ክልቴኻ ብናትክ ደሓን ክዛረብ እንተ ደኣ ፈቲኽዮ ሲ ምክንያቱ እቲ ከም ንሱ ዝብለኪ መልሲ ከምቲ ስኺ ዘይትደልዮ እንተኮይኑ ሲ ሽዑ እቲ ሕውነት ወይ ኣብዚ ዝነበረ ፀወታ ትጠፍእ እንተኮይና ፅብቕቲ ኣይትመፅእን እያ። ሕጂ ቤዝ ነቲ ክብሪ ንሱ ሒዝኪ ሲ ብፅቡቅ እንተትዛረቢ ፅቡቅ ነይሩ። ሕጂ ግን ንክልቴኹም ዛሩን ገዲፈልኩም ወርድ ኣለኹ። ግን በቃ ሓንቲ ፍናን ሓወይ ዕድል እሞ ሃባ ኣድምፃ ሎማዓንቲ በቃ። No, I don't want to lose her. Like, it's not losing her. She's smart, and there's a lot to learn from her. ጀስት ግዜ ሃበኒ ናይ ዕለንን ሕጂ ጋጣም ተደዊልካ ወፂኻ ፀኒሕካ ሲ ከምዚ ገለ ሰባት ኣለዉ ኣባእስቲ ገለ እንድያ ትብል ዘላ። ሕጂ ኣድምፃ በቃ ኣነ ወርድ ኣለኹ ስምዓያ እሞ ላይክ ብሓቂ ትብሎ ነገር እንተለዋ ሽዑ ደሓን ጃጅ ግበር። ዝተረፈ ከዓ ብድሕሪት ደሓር ንደዋወል ባይ። Okay, no worries. ፍናን ኣነ ከማን ንእሽተይ ተዛሪበ ክወፅእ እየ። እንታይ ዝከፋና ሓወይ፣ ብውሽጢ ተትገብርዎ ቤላ ነይሩ። ከምዚ እቲ ጉዳይኩም ገለ ካብ ሰብ ድሰምዖ ዋላ ንዓኣ ከማን ፅቡቅ ኣይኮነን። ፅባሕ ንግሆ ገለ ጓል ሰዓት ለባም እኮ ኢኺ። ይቀኒለይ። እዛ ሉሊ ትብለኪ ዘላ ግን ኣይትስምዕያ ሉሊ። ኣየንብብኩን ፀኒሐ። ሕጂ ብውሽጢ ተትረዳድኡ ፅቡቅ ነይሩ። ሊዳ ሓፍተይ ከዓ ኣጆኺ፣ ዋላ ሓራይ ይበልካ ይበልክ ብዘይገድስ ከምዚ ዝኾነ ነገር ክስማዓኪ የብሉን። ተፍቅር ወይ ሓራይ ትበሃል ወይ ኣይትበሃልን ኢኻ። ኖርማል እዩ። ከምዚ ክትቅበል እዩ ፈትኒ። ካብ ቁፅፅርና ወፃእ ኮይኑ ቲክቶክ እያ። ያ። ኤኒወይ ኦኬ። ክሰጠካ ተስፋ ይገብር ከም ጓል ማለት ወይ ከም ሓፍትኺ። እሺ በቃ ብሩህ ለይቲ ፋኒ ኤንድ ሊዳ ሓፍተይ ብሩህ ለይቲ። ብሩኽ። የስ ሊዱ፣ ሰላም ዶ? ሰላም እዩ። How are you? I'm good. I've missed hearing your voice. ብሓንሳብ ኮይና ውዒልና ሎማዓንቲ። ኣበይ? ጌም ንፃወት ነይርና ሎማዓንቲ እኮ ብሓንሳብ። Yeah, you guys were talking about politics. You heard my voice then እኮ። Not really. Not like this. What's the difference? Can I tell you what I learned? What I'm learning? Can I share with you? Just generally in life. Okay. So you know how like when we were in school, they taught us that time is relative? Time is relative. There's relativity in time, right? ሕጂ Yeah. ኣብ መሬት እንድሕር ሃሊኻ ሲ 1 hour over here is not the same like 1 hour in space, ምሽ? Yeah, that's what they say, but we haven't tried it yet. Yeah, assumptions. ኣነ ሕጂ እንታይ ተማሂረ መስለካ? ዝኾነ ሰብ እንድሕር ፈቲኻዮ ሲ like እቲ ግዜስ ከምዚ እንዳተለጠጠ ይመፅእ። I think like that 1 minute starts to feel like 2 minutes, like 3 minutes, and then to 24 hours ዝፅበዮ ንስኻ ላይቭ ክሳብ ትኣቱ ድምፅኻ ክሰምዕ ሲ it's starting to feel like so many days at this point. Yeah, I get what you mean, yeah. That's just Don't open your camera. ካሜራ ከይትከፍቲ። Okay. Can I ring you tomorrow? Whatever we want. All right. I'd rather ring you tomorrow. Not here. Okay. It's too late a bit today. So ጽባሕ ሰንበት ቀልጢፈ እየ ዝውድእ ስራሕ። We're gonna talk. And we need to stop bringing it here, yeah? Okay. I didn't even know, I didn't mean to come on here. I just came, you know, ድምፅኻ ሰሚዐ ኢለ መፅእ ብዚ ታሕቲ ክኸውን ኢለ እምበር። So can we talk about other stuff then, like for a minute? Then No, but I didn't even come here like to get like ኣብዚ ላዕሊ ክድይብ ኢለስ ኣይመፃእኹን ነይረ, you know what I understand that. I understand. Yeah, they keep mentioning your name, so I would rather come up. The thing is, yeah, I don't want you to disappear. You can come here and you can talk, but we don't have to talk about what the things that we usually talk. We can talk about other stuff. For example, relativity that you've been saying about money, time, space, the universe. Huh? Did you hear me? Mm-hmm. What do you think? I think you have an amazing voice. Thank you. But you've got a lot to say. It doesn't matter. ሓደ ሓሳብ ይሃልወና ይሃልወና ፖለቲክስ ዘይኮነሲ። Sometimes ወላ ኣብ ሓሳብ ይሃልወስ we can learn a lot of stuff, huh? ኣርጊፆምኻ ዶ ህግደፍ ኢሎም ኣርጊፆምኻ? No, I've got my own judgment. I see stuff, but I haven't concluded. What do you see? I'm observing, huh? What do you see? Conclusion ኣይገበርኩን ዘለኹ። I haven't concluded yet. Yeah, but like, what are the points that you're picking up on that a lot of people who like me have Eritrean flag next to No, no, no. I was just saying them things. እሱ ሽግር ዝበሃል ንዓይ እውን እኮ ኣለዎ። ህግደፍ ገለ መለ ጊፍት ዝሰዱ ዋላ ዝፈትዉ ህግደፍ ኣለዉ እኮ። Seriously. Yeah. ህግደፍ they don't really say bad stuff. መብዛሕትኡ ግዜ ዝመፅኦም እዚ ኣለዉ ፅቡቅ ዝዛረቡ ህግደፍ። They try to gas me up, you know? But it doesn't mean ኩሉ ሰብ ዝንእደካ ዘሎ ወይ ከዓ ፅቡቅ ዝዛረብ ዘሎ ፈትወካ ማለት ኣይኮነን። መብዛሕትኦም ህግደፍ እዚ መብዛሕትኦም ዘይበልኩ ብዙሓት ህግደፍ ኣሎ መፅኦም ገለ መለ ንስኻ ጥዑይ ጌርካ ኣይጠፍእካን ዘለካ ዶ ገለ መለ ገለ ይብሉ እዮም ኣብዚ። Can I ask you a question? Especially the men. Can I ask you a question? So, do you think the opposite is true? If somebody is like dogging on your name, disrespecting you, ገለ መለ, do you think it's because they care about you, they're trying to build you? Who? All those important things. You said not everybody who's gassing you up means like they love you or they care about you. So Not everything that shines is gold, by the way. What about the opposite of that statement? Do you believe it's true? Now, clarify that. I don't get it. Why is that you're snapping? It's making a noise. Okay. It's a watch. An old watch. What did he say? The opposite what? It's not important. It is important. It's not important. It is. Do you believe, like, ሓቀይ እንድሕር you say, like, ቃለሰ ዘለኹ ገለ ኢልካ እንድሕር ሓሲብካስ, you must believe that whatever you're fighting for, you've got the support of people behind you. Am I right? Right? Yeah, like majority. Majority. Eritreans, yeah. Majority, right? Mm-hmm. So yeah, then just believe in that regardless of ቀይሕ ባንዴራ ድዮም ገይሮም ሰማያዊ ገለመለ፣ ምስ ሓቂ እንድሕር ኣለኻ then people ክስዕቡኻ እዮም። It's only natural. You think that? I know, but the problem with the flag is like, think it as a uniform. So back in the days, ሰይፍን ገለን ክበኣስ ከሎ ሰብሲ they have to have their own flag or they have to have መፍለይ ክህልዎም ኣሎ። ምክንያቱ ንመን ከም ትሃርም ስለዘይትፈልጥ፣ like, there's plenty people ኣብ ውግእ ማለት እዩ። You can't know ንኩሉ። ሕጂ think it as a like ናይ ውግእ field ጌርካ ሕሰብ እየ፣ እዚ battlefield እያ። So there's two people. One of them, they're wearing a blue shirt and the other one is wearing a red shirt. So that means you know your enemy. ኣብ መጀመርያ ዋላ እቶም ተቃወምቲ ዝበሃሉ እታ ባንዴራ ሒዞም እዮም ዝኸዱ ነይሮም። That flag. And everybody using that flag because the other flag, it wasn't everywhere. በዓል እዚኣ ቀደም ሒዞሞን ዝወፁ ባንዴራተን ኦሪጂናል ባንዴራ ከምዚ እንተዘይኮነ ሓፀርቲ ማለት ንኣሽቱ ባንዴራታት፣ እቲ ሕጂ ዝስራሕ ዘሎ ባንዴራታት ሲ it wasn't that famous. Do you get what I mean? ሕጂ ሓንቲ ክልተ ከምዚኣ ገለ ዘለዎም ሰባት ባንዴራ ዝስርሑ ድዮም ገለ መለ ሒዞሞ ንመፁ ነይሮም። ሕጂ እቲ ሰብ ክፈላለ ይክእልን ነይሩ። ሕጂ ኣብ ዝኾነ ናይ መንግስቲ ኣሽሙ ክገብሩ ከለዉ፣ ሰላማዊ ሰልፊ ክገብሩ ከለዉ፣ እቶም ተቃወምቲ ክገብሩ ከለዉ፣ እቶም ደገፍቲ ካልኦት መፂኦም ንሕና ኤርትራውያን ንብሎም ነይሮም። ሓንቲ ባንዴራ they can't even ክፈልይዎም ኣይክእሉን ነይሮም። But now ነናትና ሒዝና ኣለና። ሕጂ ኤናት እያ እታ ትሩ ፍላግ ናይ ኤርትራ ኩላና ንፈልጥ ኢና። ታሪክ ናይ ኤርትራ እንድሕር ተወኪስካያስ እቲ ሓቂ ክነግረካ ክእል እዩ። ኤናት እያ እታ ናይ ብሓቂ ፍላግ። እቲ ኢምፖርታንስ ናይ ፍላግ እንታይ ምዃኑ ንዓ ከረድአኪ ትርጉም የብሉን። ሕጂ ብኣት ደ ሞመንት እንድሕር ሓደ ሰብ እታ ፍላግ ገይሩ መፅዩ ካብቲ ሓደ ህግደፍ ስለ ዝጥቀመላ ዘሎ ክፈልዮ ስለ ዘይክእል እቲ ፍላግ ፕሮብለም ሰብ ከም ዘይኮነ ክርደእኪ ኢለ ክፈልዮ ስለ ዘይክእል ኣትሊስት እታ ፍላግ የቐምጣ ኣብ ፍሪጅ ንሕጂ። Do you get what I mean? To don't create confusion ከይፈጥር ማለት እዩ። ዘን ሃገርና ምስ ተመለስና እግዚኣብሄር ብፈቃድ እግዚኣብሄር ኣምላኽ ምስ ተመለስና ሃገርና ኣነ እዛ ባንዴራ እዚኣ ኣቦታት ደም ዘፍሰሱላ እያ። እዚኣ ናይ ህዝባዊ ግንባር ባንዴራ እየ ደላይ ክብል ተጀሚሩ ኣብ ኢድና ሒዝና መሬትና ሒዝና መሬተይ ምባል ምጀመርና ኣብ ኢድና ዝሓዝናዮ ፍትሒ ወይ ከዓ ፓወር ምስ ሓዝና ማለት እዩ። ፍትሒ ክትህብ ትኽእል ተኮይንካስ ኣብ ኢድካ ክትሕዞ ኣለካ። ወላ ሓንቲ ዘይብልካስ ፍትሒ ክትህብ ስለ ዘይትክእል ደሓር ፍትሒ ምሃብ ምስ መፀ ኣነ ፓርቲ ናይ ባዕለይ ክፈጥር እየ። ኣቦታተይ ከምዚ ኢሎም ተዋጊኦም ህዝባዊ ግንባር ዝነበሩ እዮም እንተኢሉ ናይ ባዕሉ ፓርቲ ገይሩ ስነ ስርዓት ገይሩ ኣደብ ገይሩ ስኢልካ ሃገር ናይ በይኑ መሲልዎ ሳክት ኣብ ሓሪፍን ፋራን ዝተኣገ እንታይ ዝበሃል ሊሚት ናቱ ከም ዝተሓፀረ ኣብ ሓሪፍን ፋራን ዝዛረብ ህዝቢ ምስ ተቋረፀ ስነ ስርዓት ገይሩ ኢሉ ብሓንቲ ከተማ ጥራይ ነታ ሃገር ምዝራብ ምስ ጎደፎ ሒዝዋ ክመፅእ ይኽእል እዩ። እታ ፍላግ ድሕር ሰዓቢ ረኺቡ ማለት እዩ። ሕጊ እዩ ታሽሙ ገብር ደልዩ ዘሎ። ብኣት ደ ሞመንት ኣብ ሓደ ባትልፊልድ ዘለና ጌርኩም መቁፀርዮ ተጋግየ ክሳድካ ከይቆርፀካ እሳ ባንዴራ ኣለያ ማለት እዩ። We don't have a problem with the ባንዴራ እኮ yeah. Oh, I know you don't have a problem with it, but I'm just I have a problem, but it's not like part እቲ ዓቢ ፕሮብለም ምስ ካሊእ እቲ ፕሮብለም ክነግረክ ኣሎ። Correct. What I'm trying to say is, like, don't be quick to think that እቲ ሓንቲ ባንዴራ ዝሓዘ ፀላኢ ኢሉ ክሓስብ። Yes, exactly. ያ ግን ብድንቁርኑ እኮ ሳክት ሃተፍተፍ ዝብል እኮ ኤርትራዊ ኤርትራዊ ዝብል ኣሎ እኮ። And that's not ንበይኑ like ናይ ሃገር ስምዒት ዘለዎ መሲሉ ወሲዱ ጥኒን ዝብል ሰብ ኣሎ። ድንቁርኑ ግን የድሕኖ ማለት ኣይኮነን ካብ ክሳዱ ምቑራፅ። ቃልሲ ሓሰማ ገይሮሞ እዩ። ንዓቲ ሓፀብ እናበልካ ሓሰማ ሓፂብካ ሓፀብካ ኩላ ደይ ሓሰማ ፀዲፋ ጥራይ ናብ ባሕሪ ክትኣቱ ኣለዋ እዩ። ክትዓርፍ ተኮይንካ ካብቲ ድምፂ ካብቲ ትርብሾ ካብ ርስሓታ። Anyways, ከይትደኽመና ፍናነይ። I don't want to keep you. ተረዲእክን ዶ ግን ኣባህላይ? መብዛሕትኦም እቶም በይኖም ሃገር ትመስሎም ከዓ እንድሕር ኣስተብሂልክሎም ዝዛረቡ ሰባት ሪኢኹም ኣለኺ? እሶም መፂኦም ኣብዚ ኣብ መነደኦም እዮም ንሶም። ሕጂ ንኣብነት እዚ ንሓደ ሰብ "ንስኻ ኤርትራዊ ኣይኮንካን፣ ንስኻ ከምዚ ኢኹም" ገለ ክብሉ ከለዉ ቅጭ እዩ ዝመፀካ። ካልኣይ ፈተውቲ ሃገር ዝመስሎም ኣለዉ ገሊኦም። ዘይትወርዱ እሞ ሻዕብያ እኮ ተኩሱ ዘይስሕት እዩ ገለ ክብሉ ከለዉ ሪኢኹም ኣለኺ? እቲ ኣብዚ ዘሎ ከዓ ኤርትራዊ ኩሉ ተዓሊሙ ተኩሱ ከም ዘይስሕት ኣይፈልጡን እዮም። ናይ ብሓቂ ነታ ሃገር ዝሓልዩላ ተኮይኖም ወይ ነቲ ህዝቢ ዝሓልዩ ተኮይኖም ኪዱ ውረድ ገለ ክብሉ ከለዉ ዘይትወርዱ ገለ ገለ ክብሉ ከለዉ ሲ ኩናት ሕድሕድ እዮም ደልዮም ማለት እዩ። እቲ ዝህውኽ ዘሎስ እቲ ደጋፊ እየ በሃላይ እዩ። እንጂ ናቶም ባንዴራ እሶም ሒዞም ዘንበልብልዋ ማለት እታ ባንዴራ ንዓና ዘይኮንኩም እዚኣ ባንዴራና እያ ገለ ካብ ትብል ሲ ነቲ ሃገር የዕኑ ኣሎ ኢልካ ትኣምነሉ ሽግር እኮ ኣለዎ እቲ መንግስቲ ገለ መለ ዝብሉ ሰባት ምሽ ኣለዉ። ነቲ መንግስቲ ከይዶም መንግስቲ እኮ ኣይኮነን እቲ ኢሊጋል ጋቨርንመንት ንህግደፍ ከይዶም ባንዴራ ናይ ኣቦታት የተራኽሰለይ ኣለኻ ምባል እዩ ዝበለፀ ነገር ኮይኑ ዝስምዓኒ ንዓይ። ፕሮብለም ድሕር ሃልይዎም ምስቲ ታሪኾም፣ ታሪኾም ዘበላሹን ታሪኾም ዘጨማልቑን ዘሎ ንህግደፍ እዮም ክኸስቡ ዝግብኦም እንጂ እቲ ዝዛረብዎ ሪቨርስ ሳይኮሎጂ ዝጥቀምዎ ኣለዎ። ሕጂ ነቲ ህዝቢ ዝቃለስ ዘሎ ዘይትመሃሩ ደናቁር ገለ መለ ይብሎም እዮም። But if you really observe እንድሕር ተዓዚብካዮ ሲ መን እዩ ደንቆሮስ ጎሊሁ እዩ ዝረአ። ገሊኦምስ ዋላ ዓሌቶም ሙሉእ ከምዚ ኣኪብካ ገለ መለስ ን30 ዓመት ሓንቲ ሳብጀክት ምሂርካዮም ከማን ዝርድኡ ኮይኖም ኣይስምዑኻን እዮም። ቢዮንድ ኢግኖራንስ ዝኸዱ ሰባት ኣለዉ። ድንቁርና ጥራይስ መግለፂ ዘይብሎም ሰባት መዓት ኣለዉ። ስለዚ Can I ask you a question? ክፍፃሕ ዘለዎ ክፍፃሕ እዩ፣ እቲ ክብቆፅ ዘለዎ ክብቆፅ እዩ። ይጠሓን እሞ ሽዑ ይነፈ። I want to ask you a question. ዓድና ክንምለስ ኢና። I want to ask you a question. ፕሮሰስ ናይ ምፍፃሕ፣ ምብቋፅ፣ ምንፋይ፣ ምፅፃይ ኣብኡ እዩ ዘሎ። ክጥሓን ኣለዎ። ትነፍዮ ከክርዳዱ ተኣልዮ። ፍትሒ ከዓሲ ንፀላኢኻ ኣይኮነን እንጂ ኣሎ ምሽ? They have to እቲ ናቶም መርገፂኦም ከነፅርዎ ኣለዎም። Like you either with me or against me ዝበሃል ነገር ኣሎ ምሽ? ወይ ምሳይ ኢኻ ወይ ኣንፃር ኢኻ፣ ወይ ተፀጊዕካ ከዓ ኣፍካ ሒዝካ ሱቕ ኩርምይ ኢልካ ሲልካ። ብዛዕባ ንሰብ ዘይትመሃሩ ትምህርቲ ገለገለ ካብኡ ዝዓቢ ነገር ኣሎ። ሓረግ ወለዶ ምቕፃል ኣሎ። ቢዮንድ እቲ ታሪክ ኢልኩም ትፅውዖ፣ ካብቲ ታሪክ ዶ ካብቲ ሃገር ዶ ከምዚ ዶ ልእላውነት ገለ ትብሎ ሲ ካልእ ኣሎ፣ ካልእ ኣሎ፣ ካልእ ዝሕሞ ሰብ ኣሎ። ሕጂ እንድሕር እቲ ሰብ እዚ ዝገብሮ ዘሎ ፋራ ዘብሎ ተኮይኑ፣ ከም ድንቁርና ዝሕሰበሉ ተኮይኑ፣ ከም ኣብ ሂወት ንድሕሪት ዝኸይድ ዘሎ ተኮይኑ፣ focus on yourself። ንስኹም ኣፍኩም ሒዝኩም ሲ ትምህርትኩም ትገብሩ ትመሃሩ። But ሕጂ እንታይ የጋጥመና ኣሎ ዶ ትፈልጥ ፋኒ? እቶም ተኾርሚና ዘለና፣ for lack of better words፣ ተኾርሚና ዘለና፣ is it necessary to push us into making decisions? ሕጂ ኣነ ብዝቐኒ everyone ህግደፍ ዳ ብሪጌድ ንሓመዱ ዶ፣ ህግደፍ ዳ ብሪጌድ ንሓመዱ ዶ፣ is that necessary? And is that like ዕውታዊ ዲኻ ከምኡ ምግባር? እቶም ተኾርሚዮም፣ like in your own words፣ ኣብቲ የለው ኣብዚ የለው ኣይዛረቡ፣ they're neither complimenting ደቂ ዓይኒ መዓር ማለት። በቃ yeah, like ዋላ ደናቁር ሞበል ንዓይ ደንቆሮ ሞበል for a second፣ ዋላ ሓንቲ ፖለቲካ ይፈልጥ ነ ገለ ንበል ማለት እዩ። So then how you ንዓይ ፎርስ ጌርካ like make a decision right now ክትብለኒ ከለኻስ፣ you feel like would that push me more into coming onto your side or now going against you? What do you think that would do? ተጎታቲት ማለት እዩ። Yeah፣ ተጎታቲት እየ ንበል እሞ፣ ሕጂ እንድሕር መፂኻ ከምኡ ኢልካ ተገደነ እንታይ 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 ክትልካ ንሲ፣ you think is there a higher chance of me ኣነ ብናትካ ወገን ክኸውን ዋላ like ፅልኢ ክፈጥር ይኽእል? What would happen? ፅልኢ ፈጢርኪ ፈጠርኪ ዋላ ሓንቲ ክትገብሪ ኩርመይቲ እንዲኺ፣ እንታይ ክትገብሪ? You just Is there, do you think by asking that ጓል መንጎ ኢኺ። ጓል መንጎ እንታይ እሞ ይገብር? Exactly፣ ኣነ ክፈትዋ መዓት እየ እዛ ቃል እዚኣ። እሞ ጓል መንጎ ሲ ተምፅኦ ነገር ጓል መንጎ። እሞ ስለ ነምፅኦ ነገር ስለ ኩርሚት እንተኾንኪ ኩርሚት። ደቂ መንጎ። ሰዊሮም ኢልከ እንታይ ስማዓከ ገለ መለ እንታይ እሞ ስማዓና ንዓኺ ኮንኩም ፐርሰናሊ ባይ ዘ ወይ ወይ ሕስረት ገለ ትብላ እዛ ሰሙ ትበሃል ሓንቲ ደንቆሮ ፅብቕቲ ሰበይቲ ብዘይ ኣእምሮ ልክዕ ከም ኣብ ኣፍንጫ ሓሰማ ዘላ ናይ ወርቂ ቀለቤት እያ ሰሙ እዚኣ ተሰኪምኪያ ኺካ መፅሓፍ ቅዱስ ኣላትኪ። ስምዕኒ ሊዱ፣ ንዓኺ ኮንኩም ፐርሰናል ዝዛረበኪ ዘለኹ። I know you've got some ፍልጠት ኣለኪ እንጂ ኩርሚት እውን ኣይብለክን እንጂ ኩርሚያት እንድሕር ኮይኖም ኩርሚ ኩርሚ እኮ እዩ በቃ። እንታይ ክዘርከበልካ ማለት ኩርሚያት እንድሕር ኮይኖም ከ then what's the ዋላ ኮምፕሌን ክገብር ኣይፍቀዶን እዩ። እንታይ እሞ ኮምፕሌን? እዋ no, they're not complaining ንበል። ሕጂ ኣነ ኮምፕሌን ኣይገብር። በቃ እሞ እንታይ እሞ ሓደ ዋላ ሓንቲ ክገብር ዘይክእልስ ዋላ ሓንቲ ክገብር ኣይክእልን እዩ። ምግዳፉ እዩ ምሽ? ምግዳፉ እዩ ምሽ ነቲ ሰብ? I don't really care። ይተሓተት ኣይተሓተት፣ ከምዚ ከይገብር ፅልኢ ዋላ ሓንቲ ክገብር ዘይክእል ኩርሚ እኮ ኢልክዮ። ኩርሚ ዳ ኩርሙይ እንድዩ። ንዓይ ኣነ ኩርሚቲ ስለ ዝኾንኩ ፕሊስ ኣይትሕተ በቃ ኣይትሕተቷ ኩርሚት በቃ። እስኺ ከዓ ፕሊስ ኢልክዮም ሲ they don't care because ኩርሚት እዩ። ጉዳይ የብለይን። በቃ መቁሽሽ ኢኺ ኮይንክና እሞ ኣይተረድአክን ኣባላይ ምሽ? Because look፣ እንድሕር ሓደ ዋላ ሓንቲ ክገብር ዘይክእል እንድሕር ኮይኑ ሲ ተረዲእካሉ ኣይተረድእካሉስ ዶርማንት እዩ፣ ዶርማንት። ዶርማንት እሞ ዶርማንት እንታይ እሞ ተረዲእካሉ ኣይተረድእካሉ ዘምፅኦ ለውጢ ዘይብሉ፣ ኮርዩ ከምፅእ ኣይክእል፣ ሓሪቑ ዋላ ሓንቲ ክገብር ኣይክእልን እዩ ማለት ሱቕ ኢሉ ዘምፅኦ የለ፣ just መቆርቢት እዩ ማለት እኮ። ኣይትጋገ ኣይትጋገ እሞ ክንገብር ንኽእል ኢና like ኣነ ሕጂ ብጣዕሚ ኦኬ፣ ክትገብር እናኸኣልኩ ዘለኹ። So you don't care። ሕጂ ማለት ኣነ ብኸመይ ይገልጾ መሲልኪ? ሓደ ኤርትራዊ ተባሂሉ እዚ ኩሉ እናጋጠሞ ከሎ፣ ህዝቡ እንዳሓመመ፣ እዚ ኩሉ እናጋጠሞ ከሎ፣ እዚ ፖለቲካ ፍልጠት ኣየድለይካን እዩ ብዛዕባ ኤርትራ ንክትዛረብ። ፍሪ፣ I get it. It's an insult. ይርዳእኒ ኣሎ ሽኮሪና or whoever you are. I understand. Who is insulting me? She said you're insulting her. Is she getting it more? Or it's No, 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 no. ኣይድያ የምፅያ። ኩርምያት እንታይ ትብሎም እዞም ተፀጊዖም ሱቕ ዝብሉ? ንዓ ኣይኮነት ኣምፅያ። For instance ኣነ እንተዝኸውን ነይረ። ኣነ ዋላ ኣነ እየ። ኢኺ ዲኺ? በቃ እሞ ላይክ ብዛዕባ እታ ሃገር ሲ ዋላ ሓንቲ ግድሸክን እዩ ማለት እዩ። ናይታ ሃገር ጣሽሙስ ሃገር ኣይትውደኪ ትውድያ ማለት እዩ። ዋላ ራእዩ ሕጂ እዚ ሕቶ እዚ ዋላ I don't feel like I have ከምዚ IQ ኣለኒ ነዚ ሕቶ እዚ ክምልስ ኢለ ከማን ኣይሓስብን እየ። ኤርትራ ትፈትውያ ዶ? What? ኤርትራ ትፈትውያ? ንዓኻ ፈትወካ እየ። ኤርትራ ኸ? ፈትዋ እወ። እንታይ ኮንካ ኤርትራ ትፈትውያ? ዓደይ ስለ ዝኾነት። ህዝባ ኸ? ዋላ ንህዝባ ፈትዋ። ሓጎስ ናይ ህዝቢ እንታይ እዩ? ሓጎስ ክዲና? Of course. ቃንዛ ናይ ህዝቢ ኸ? Of course. So ህዝቢ ቃንዛ ይቕንዞ ታሊስ ትቕንዘዎ ማለት እዩ። Of course. እዚ መርገፂ ናይ ፖለቲካ ኣይኮንኩ ዝሓተክ ዘለኹ። Of course, 100%. ሕጂ እንታይ ኮንክ ደኣ እሞ ምሻሎ ምስ ህዝቢ ክዳ ዘይትቅንዘው? ኣነስ ተፀጊዐ እየ ክርኢ ዝደሊ ትብል ኮንክ እኮ ቃንዛ ዝበሃል ኣይስማዓክን እዩ። ፔን ዝበሃል የብልክን። ንኣብነት ሕጂ Yeah, but I don't think ካብቶም ኩርምያት ተኮይንክስ ዋላ እቶም ህግደፍ ሕጂ ንኣብነት ይስማዓና ኢሎም እዮም። ኣትሊስት ዶርማንት ኣይኮኑን ንሶም። ይስማዓና ኢሎም በታ ናቶም መንገዲ በታ ዓላማኦም ይብሉ ኣለዉ፣ ሓጋግ ይብሉ ኣለዉ ኢሎም። ዋላ ማለት ጉድጓድ ጉድጓድ ዘኺዱ እኮ የብሎምን። ጉድጓድ ጉድጓድ እናኸዱ ይስዕስዑ ኣለዉ። ከም ምንፁፁላይ። ሕጂ እቶም ተፀጊዕና ትብሉ ግን ብጎድኑ ኮይና ንሕና በቃ ቃንዛ ሃገርና ቃንዛ ኣይኮነን፣ ምኽንያት ሃገርና ብኽያት ኣይኮነን ትብሉ ተሃሊኹም ሲ ምስ መን ኢኹም ክትቁፀሩ ዳ? ቃንዛ ይስምዓና እንድዩ ፍናነይ ይስምዓና። ካብ ቃንዛ ክተድሕንዎ ኣነ ሕጂ ፐርሰናሊ ብጣዕሚ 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 እዩ ቃንዛ ዝስምዓኒ። ንኣብነት ኣብ በረኻ እንድሕር ትነብሩ ሃሊኹም፣ ኣብ ሓደ ቁሪ ዘለዎ ኣብ ኣንታርክቲካ ተዝኾኑ፣ ሕጂ ብዙሓት ሰባት ኣለኹም እሞ ገዛ ንስራሕ፣ ቁሪ ንውዳእ ኣለና እንተተልካስ፣ ደንጎላ ትበሃል ዘይልዕልካስ መፂኻ ክትድቅስካስ ኣብቲ ውሽጢስ ረጒድ ቆርበት ክህልወካ ኣለዎ። Guys, by the way, ኣነ ፖለቲካ ስለ ዘይፈልጥ I just ክዛረቦ ስለ ዝደለኹ ንፍናን ጥራይ ሃጠው ቀጠው ዝዛረብ ዘለኹ። ማይንድ ኣይትግበሩኒ፣ ኣይትባኣሱ ኣብቲ ታሕቲ ኮይንኩም። Don't fight. ኣነ I just want to talk to him ብዛዕባ ካልእ ከይትዛረብ ስለ ዝብል። በቃ ሕፅር ኣቢለ ዘይምልሰልክሞ ሊዱ፣ ንመቑሽሽ እንተተጋፍዐ እንተተፃረፎ ንምንታይ ተሓትሉ ኣለኹም ገለ ተበለስ ኣይስማዓንን እዩ። ዝኾነ ኣይሰምዕን እየ ድምፂ ናቶም። ኣነ ናቶም ቋንቋ ኣይርደንን እዩ። I don't speak pidgin, you know። ናይ ኣንጭዋ ቋንቋ የብለይን፣ ናይ ኩርምያት ኣይርደአንን እዩ። Just at least ናይ ተመን ከማን እቲ ናቱ ዝብሎ ሰምዖ እየ ቁሩብ። ራትል ስኔክ ምሽ ኣለዉ ብክልቲኡ ዝነኽሱ ብማዕኮሮምን ብጭርኦምን ብኣፎምን ናቶም ድምፂ ይስማዕ እዩ። ኤከይ እንታይ ዝበሃል ማንዳላይ ማለት እዩ። ናይ ማንዳላይ ድምፂ ይስማዕ እዩ። ይጉዕሩ እዮም። ስለዚ ተፀጊዖም ዘለዉ ደኣ እሞ ወላ ሓንቲ ኣረ ነው ዝሓስቦ የብለይን ብዛዕባኦም። ካልእ እንታይ ክትመኽረኒ ትደሊ? ይመኸርኪ ይኮንኩም ዘለኹ እኮ ርእይቶ እዩ ዘሎ። ንዓይ እምበር ንዓይ እንታይ ክትመኽረኒ ትኽእል? ብዛዕባ እንታይ እሞ? ብዛዕባ ኤርትራ? ያ። ትርእዮ ኣለኺ፣ ኣነ ሓንቲ ነገር እየ ዝኣምን። ቀስ እንዳበለ ለውጢ ይመጽእ እዩ። ሰብ ከዓ ቶለራንስ ናቱ እንዳተወደ ይፅንቀቆ ይጅምር። ሕጂ ሕርቃን ከዓ እንድሕር ዳይሬክት ጌርካዮ፣ ብፍላይ ናብቲ ፅቡቅ ሕርቃን እዚ ኤክስፕሎድ ክገብር ይኽእል እዩ። እንድሕር ናብቲ ቅኑዕ መንገዲ እንድሕር ከይዱ ከዓ ፅቡቅ ነገር ከምፅእ ይኽእል እዩ። በዚ ትሪኦ ዘለኹ እዚ መንእሰይ ምቋም ካብ ዝበሃል፣ ካብ ዝናዓቕ ጥራይ ኣብ ትበፅሖ የብልኩም ካብ ዝበሃል ነዊሕ ገይሩ። ዝቃወመኒ የለን፣ ተቃዋሚ የለውን ዶ ገለ መለ ዶ ደቂ ሕድርትና እዮም ዶ ገለ ብዙሕ ተባሂሎም። ሕጂ ናብ ደንጎላ ምፍጋእ ምጅፍፋዕ ጀሚርና ኣለና። ሓቀይ እንዴ? ሕጂ ይገድድ ይገድድ ቢልድ ኣፕ ቢልድ ኣፕ ይገብር፣ ሽዑ ናብ ጎዞሞ ምቁርራፅ ክመፅእ ይኽእል እዩ። ድሕሪ ትዝንጥልኒ ኣለኺ ብውሽጢ ትፅሕፊ ዘለኺ። ናብ ጎዞሞ ምቁርራፅ ይመፅእ። ድሓር ብሬን ይጅምር። ድሓር ናብ ካሊእ ይኸይድ። እንዳተጨኻኸንካ እዩ ዝመፅእ ነው። ሕጂስ ናበይ ይኸይድ ኣሎ ከዓ እዚ ኩነታት ሃገርና ትርኢ ኣለኺ። እቲ ወዲ መንጎ ከዓ ኣብ መንጎ እንዳተጀፍዐ እዩ ዝኸይድ፣ ሰዓሪ ስለ ዝኾነ። ወይ ናይስ። እንታይ ክብለኪ ደለይሲ፣ like think it through ጥዑይ ጌርካ ምስ ምፍላጥ ሲቤላ። ኣብ መወዳእትኡ ከዓ ፈቲኻ ይፈተኻ you have to choose a side። ወይ ኣብዚ ደገ ተሪፍካ ከዓ ልክዕ ከምዞም ቀደም ሰብ እንዳተዋግአ ናፅነቱ ገለ ብተስዓታት ዝሃደሙ ርኢኽዮም ኣለኺ። ናብ ኤሮጳ ሰብ ረቢሾም ዘለዉ ዲያስፖራ ከም ደቆም ንሶም እውን ኮይንኩም ከዓ ትርብሹ። ብራዘር ማይክ ትሪኦ ኣለኻ እዚ? ጠራጢ እንታይ መሲልኪ ሊዱ? ካልኣይ እዛ ንበዓል ወዲ ሓጎስ ሓመሰናይ ገለገለ ክንዓፅዋ ኣለና እዛ ጉዳይ ክወፅእ ደሊሎ። Yeah, obviously I'm romantic, Samu. I admit it. I'm a lover. እንታይ እዩ ዝመስለኪ? ከምዚ ሓደ እንታይ እስከ ካብ ኩሉ እኮ ካብ ፍቕሪ ዝመፀ እኮ እዩ። Everything starts ካብ good intention እዩ ዝመፅእ። Because I've got ከምዚ እንታይ ይመስለኪ? ደሓን ጋይስ፣ ሓደ ነገር ክነግረኩም። Oh, I'm trying to find the words. I'm trying to find my words. It doesn't have to. ኣነ ክኸውን የብለይን ናይ ግድን። Why would I, ሰሙ? Why would I do that? Should I lie to ንነብሰይ ክሕስዋ ኣለኒ? Yeah, no, ደሓን ፍናን ኣነ let me I'm not acting. I'm not acting. እንታይ እዚ ሰብ ሕማም ኣለዎ ድዩ? I'm not acting. I'm being myself. But I don't have to pretend some, like, ዘይስማዓኒ ዘሎ ኣብ ውሽጠይ ይስማዓኒ ኣሎ ክብል ኣይክእልን እየ። ብዝኾነ we have to go. Okay, great. Everyone should have an ego. Egotistic ገለመለ ትብሉ ሰባት ኣለኹም። You have to have an ego. As long as you're trying to, like, you're gonna work hard to prove it right. And I'm trying. And I've got a massive one. Can I, sorry to interrupt you, darling. እንታይ ክብል ደልየ መስለካ? በቃ ኣነ ሕጂ ድሕሪ ሕጂ ክገድፎ እየ guys. I'm gonna stop. ግን please don't write any, like, ከምዚ ከምኡ ኣይትፅሓፍሉ because ሰብ እዩ ምርጫ ኣለዎ, right? ኣነ እውን ተጋግየ ይመስለኒ, I feel like, because ሰብ እዚ ዋላ relationship ክህሉ ይኽእል እዩ, like, we don't know, right? So ከምኡ ኢልኩም ኣይትፅሓፍሉ። Let's just let it go. I'm gonna stop. Yeah, that's it. ዋላ ኣፍቃሪ ሰብ ክኸውን ይኽእል እዩ፣ romantic ሰብ ክኸውን ይኽእል እዩ። Doesn't mean ንዓይ ምሳይ ክኸውን ኣለዎ። That's fine too. ክንቅበሎ ጥራይ ዘለና። That's it. Should we go now, yeah? Sure. All right, good night. Good night. Blessed, whatever. I'm not acting, I'm being myself. I'm not a demon though. Good night, guys. PM ካሜራ። What blessed? What for? To make assumptions about me? ደንቆሮ ከምኡ ይኮነን ዝፀሓፍ ኣዙ። DON KOR፣ ደንቆሮ። ደንቆሮ ከምኡ ይኮነን ዝፀሓፍ። ሲሪየስሊ። ደንቅሪ ፅሒፍኪ ኣለኺ። ጎበዝ ኣዙ። One person at a time. We're gonna educate you. ክንፈፅሐኩም ኢና፣ ክንፀፅየኩም ኢና፣ ክትጠሓኑ ኢኹም፣ ክትንፈዩ ኢኹም። ሲል ሃገር ምእታው የለን። ከይተነፈኺ፣ ዲኮንታሚኔት ከይኮንኪ፣ ረኺስክዮ ዘለኺ ከይሓወኺ ኣይትኣትውን ኢኺ። ሉሊ፣ ንዛ ሰሙ ትበሃል ባር ረሽንያ፣ ተኽኢልኪ ብሎክ በልያ። ረሽንያ በጃ ኢለኪ። She's an idiot. Low IQ. ጎበዝ። Thank you ሉሊ። ወደሓንኩም። ካልኣይ ክድቅሱ ከለኹም እግዚኣብሔር ኣምላኽ በዚ ዘሕለፍካኒ ብምሉእ።